ከመይ ትጸንሑ ክቡራት ተዓዘብቲ ንሎሚ ዘደለናዮ እዋናዊ ዛዕባ ሒዝና ቀሪብና ኣለና ምክታልኩም ዕድል ስርዓት ብልጽግና ምክልኻል እታ ሃገርን ናብ ደቡብ ኤርትራን ኢትዮጵያን ዕጥቅን ኣጽዋራትን እናጓዓዘ ይርከብ ከም ዘሎ ተገሊጹ ስርዓት ብልጽግና ኣብ ልዕሊ ኤርትራ ኩናት ክኸፍት የካብ ዝብል 2 ዓመት ኣቁጺሩ ኣሎ ኣብዚ ቅንያት ኣብ ዝሓለፈ መዓልታት ዕቡድ ዕንደራታት ሓደገኛታት እናዓበየ ይኸይድ ከም ዘሎ ተገሊጹ ትማሊ ሚኒስተር ጉዳያት ወጻኢ ኢትዮጵያ ናብ ኤርትራ ጽሒፍዎ ዝርከብ ዘሎ ደብዳቤታት ብተዘዋዋሪ ጻውዒት ኩናት ምዃኑ ተንተንቲ ይገልጹ ነዚ ብብልጽግና ቀሪቡ ዝርከብ ዘሎ ደብዳቤን ጻውዒት አባይታ ዝግበር ዘሎ ምንቅስቃሳትን ካብ ዝተፈላላዩ ካብ ኢትዮጵያን ካብ ኤርትራ ኣስመራን ተንተንቲ ጸሓፍትን ፖለቲካ ዝተፈላላዩ ርእይቶን ግብረ መልሲ እናሃብሉ ይርከቡ ጆሃር መሐመድ ዝተባሃለ ፖለቲከኛ ኢትዮጵያ ኣብ ዘቕረቦ ጽሑፍ አብይ አሕመድ ናብ ስልጣን ምስ መጸ ሓደ ካብቶም ዝወሰዶም ቁልፊ ውሳነታት ኣብ መንጎ ኤርትራን ኢትዮጵያን እተፈጸመ ውዕል አልጀርስ ምቕባል እዩ ከምኡ ምስ ገበረ ካብ ገለ ወገናት ሓያል ተቃውሞታት ከጓንፎን ከሎ ገሊኣትና ከዓ ናብ ኩሉ መዳያት ፍታሕ ወሰደ ዘተኸካይድ ጸዊዕና አብይ ግና እቲ ስጉምቲ ወሲድዎ ኣብ እዋን ኩናት ትግራይን ድሕሪኡን እውን እንተኾነ አብይ ለኣላውነት ኢትዮጵያ ከም ዘይተገሃሰ ብምሕባር ይዝከረን አብይ ንምሕንጻጽ ዶብ አባይታ ተግባራዊ ምሕንጻጽ ዶባት ዝብል ሓሳብ ብትርእዩ ነጺግዎ ሕጂ ሚኒስተር ጉዳያት ወጻኢ ኢትዮጵያ ሓይልታት ኤርትራ መሬት ኢትዮጵያ ወሪሮም ክብል እንከሎ እንታይ ማለቱ እዩ ሚኒስተር ወጻኢ ጉዳያት ኢትዮጵያ ነቲ ሓላፊኡ ብውዕውዕ መንፈስ ዝተቀበሎ ስምምዕ አልጀርስ ኤርትራ ጥሒሳቶ ድዩ ዝብል ዘሎ ብምባል ኣብ ጽሑፍ ኣስፊሩ በኻልእ ወገን ድማ ካብቶም ላዕለዎት መራሕቲ ህወሓት ዝኾነት መንጀሪኖ አብይ ኣብ ዝሓለፈ ግዜ ሰራዊት ኤርትራ ብስምምዕ አልጀርስ መሰረት ዝተወሃቦም ቦታ እዮም ሒዞም ዘለው ካብ ወጻኢ ሒዞም እንተኾይኖም ክነረጋግጽ ንኽእል ኢና ግን ኣብ ውዕል አልጀርስ ዝበሎም እዮም ዘለው ብምባል ኣብ ናይ ኣፍሪቃ ሕብረት ናይ ድርድር ኣኼባ ግዜ መሊሱልና ሕጂ ግና ነቲ ናቱ ፖለቲካዊ ክብል ክወርር ስለ ዝደለየ መሬት ትግራይ መሬት ኢትዮጵያ ስለ ዝኾነ ተወሪሩ ኢሉ ነቲ ኣይተወረረን ኢሉ ባዕሉ ዝመስከረሉ ሕጂ ይዛረብ ከም ዘሎ ትገልጽ ገለ ፖለቲከኛታት ድማ ስርዓት ብልጽግና ሕጂ ዝገብሮ ዘሎ ምንቅስቃሳት ናይ አብይ ድሌት ከም ዘይኮነን ብናይ ሕቡራት ኢማራት ዓረብ ትእዛዝ ከም ዝኾነ እዮም ዝገልጹ ገለ ጸሓፍቲ ካብ ኣስመራ ድማ ትሕዝቶ ደብዳቤ እዚ ኣጀንዳ ብልጽግና ምልክት ናይ መወዳእታ ዕምሩ እዩ ይጠፍእ ስለ ዘለውን መፋለምቲ ኣጸቢቑ ክጠፍእ ዝንቀሳቐስ ዘሎ ውዲት እዩ ስለ ዝኾነ እዚ ቁሉዕ ደብዳቤ ምስ ምንቅስቃስ ሰራዊቱ ኣዛሚዱ ፈንይዎ ዘሎ ኤርትራ ከም ወትሩ ኣብ ናይ ጭርጭር ዓውድታት ጸወታታት ኣይክትዕደብን እያ እቲ ዘሎ ኩነታት ናይ ኢትዮጵያ ዕምሪ ዝጉጅለ ከሕጽሮ ምዃኑ እውን ጥርጥር የብሉን ክብሉ ገሊጾም ሚኒስተር ጉዳያት ወጻኢ ኢትዮጵያ አንጻር ኤርትራ ዘቕርቦ ናይ ሓሶት ጠቐነ ንጥጁዕ ዕላማ ዝተፈብረኸ ብቓንኡን ትሕዝቶኡን ዘስደምም እዩ ኤርትራ ሕጂ እውን ብኸምዚ ዝበለ ናይ ሕሱር ሓሶታት መኣዲ ነዳዲ ንምኽዓው ንፋስ ንምንብድባድን ከም ዘይትዕደም ደጊማ ተረጋግጽ ብምባል ሚኒስትሪ ዜና ኤርትራ ገሊጹ ሶማል ምስ ኢማራት ዝነበራ ናይ ጸጥታ ምትእስሳር ድሕሪ ምብታኻ ምስ ንግስነት ስዑድ ዓረብ ናይ ምክልኻል ናይ መዘክር ስምምዕነት ፈሪማ መንግስታዊ ወኪል ዜና ስዑድ ዓረብ ሳውዲ ኒውስ ከም ዝሓበረቶ ሶማል ምስ ሕቡራት ኢማራት ዓረብ ዝነበራ ናይ ኩሉ ጸጥታን ምክልኻል ስምምዓት ብወግዒ ድሕሪ ምቁራጻ ምስ ስዑድ ዓረብ ሓድሽ ናይ ምክልኻል ምትሕጋዝ ናይ መዘክር ስምምዕ ከም ዝተፈራረሙ ሓቢራ እቲ ስምምዕ ኣብ ሪያድ ብሚኒስተር ምክልኻል ሶማል ኣሕመድ ማዕሊ ሞፊቅን ሚኒስተር ጉዳያት ምክልኻል ንግስነት ስዑድ ዓረብ ካልድ ቢን ሳልማን ከም ዝተኸተመ መንግስታዊ ወኪል ሰዓዲ ኒውስ ወሲኻ ገሊጻ እዚ ናይ ምክልኻል ምትሕግጋዝን ዞባዊ ጸጥታ ምርግጋእን ንምድጋፍ ኣብ ዝዓለመ ኣብ ወተሃደራዊ ስልጠና ምልዋጥ ተመክሮ ምዕባለ ዓቕሚ ምክልኻል ምሕያል ጸጥታዊ ብትሕባርን ዘድህበ እዩ ሰበስልጣን ክልቲአን ሃገራት ኣብ ዝሃብዎ ቃል እዚ ስምምዕ ነዚ ኣብ መንጎ ሶማል ንግስነት ስዑድ ዓረብን ዘሎ ስትራቴጂካዊ ዝምድና ዘደልድልን ንነዊሕ እዋን ኣብ መዳይ ምክልኻል ጸጥታ ንምትሕባር ዘለዎን ሓበራዊ ተወፋይነት ዘንጸባርቕ ምዃኑ ኣመልኪቶም እዚ ስምምዕ እዚ ባይቶ ሚኒስተራት ሶማል ነቲ ምስ ሕቡራት ኢማራት ዓረብ ዝነበረ ናይ ክልተ ኣብ ውሕስነት ምክልኻል ስምምዓት ሙሉእ ብሙሉእ ምብታኹ ድሕሪ ምእዋጁ ዝተኸሰተ እዩ ቱርክን ግብፅን ታሪካዊ ናይ ወተሃደራዊ ምክልኻል ስምምዕ ተፈራሪመን ቱርክን ግብፅን ወተሃደራዊ ምትሕጋዝ ናብ ዝለዓለ ደረጃ ዘሰጋግር ናይ $350 ሚልዮን ታሪካዊ ናይ ምክልኻል ስምምዕ ተፈራሪመን በዚ ስምምዕ እዚ መሰረት እቲ ዓብይ ናይ ቱርክ ምክልኻል ትካል ዝኾነ ኤምኬኢ ቶልጋ ዝተሰመየ ናይ ሓፂር ርሕቀት ናይ ኣየር ምክልኻል ስርዓት ንግብፂ ከዳሉ እዩ እዚ ንብረት እዚ ብ$130 ሚልዮን ዝግመት ምዃኑ ይግለጽ ካብቲ መሸጣ ብተወሳኺ እቲ ስምምዕ ዝተፈላለየ ጠያይት ናብ ግብፂ ብምስዳድ ኣብ መሬት
ግብጽ ናብ ምክልኻል ዘርፍታት ፋብሪካታት ምህናጽን ዘጠቓለለ እዩ። ካብዚኦም ድማ ናይ 155 ሚሜ መዳፍዕ ጥይት መፍረይ ፋብሪካን ካልኦት ኣናእሽቱ ናይ ጥይት መፍረይ መስመራትን ኣብ ግብጽ ብምህናጽ እቲ ቀንዲ ኣካል ናይቲ ስምምዕ እዮም። ዝኸበርኩም ተዓዘብትና ንሕጂ ዝበልናዮም ዜናታት ኣብዚ ዛዚምና ኣለና። ኣብ ዘለኹምዎ ሰናይ ግዜ እንዳተመነና ኣብ ዝቕፅል ቪድዮታት ክበጽሓኩም ሳብስክራይብ ዘይገበርኩም ሳብስክራይብ ክትገብሩ ብኸብሪ ንዕድም።